ጀጋኑ ዓበይቲ ታባ ትሽዓተ ብሄራት ተባዕ ህዝባ። ሱራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ። በዓልታ ዓበይቲ ኣኽራን ዓበይቲ ታባ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙናት ሳቡር ርእሲ ዓዲ ጀራዲን ኣዊና። ቀፂለ ንኤሪ ፕላትፎርም ነዚ ኣጋጣሚ እዚ ስለ ዝፈጠሩልና ደጊመ ኣነ ብወገነይ ከመስግኖም እፈቱ። ቀፂለ ንነፍሲ ወከፍ ኣብዚ ዘለኹም ተሳተፍቲ፣ ዓበይቲ ኣሕዋተይ፣ መዛሙነይ ኩሉ፣ ኣዝየ ኣብ ልዕሊኹም ዘለኒ ኣኽብሮት ክገልፀልኩም እፈቱ። ብዙሕ ካባኻትኩም ክመሃርን ተመክሮ ክቐስምን ከም ዝኾንኩ ድማ እምነተይ ማለት እዩ። በዚ ኣጋጣሚ እቲ ዘቕርቦ ሓሳባት፣ ኣነ እቲ ናተይ ሓሳባት ክምህረኩም ወይ ከዓ ናባኻትኩም ከመሓላልፍ ዘይኮነሲ፣ this is what I think ኢለ ወይ ከዓ እዚ እቲ ዘሎ ኢለ ኣንፈት ጥራሕ ክህብ እሞ ካባኻትኩም ዝያዳ ከዓ ኣብ ዝመፅእ ሓሳባት ዝያዳ ኣነ ክበስል ናይ ኩላትና ሓባራዊ ዝኾነ መረዳእታ ንምጭባጥ ክሕግዘና እዩ ማለት እዩ ብዝብል እምነት እዩ። ስለዚ እቲ ናተይ ተዋሂቡኒ ዘሎ ኣርእስቲ transition for peaceful democratic and prosperous change እዩ ዝብል ማለት እዩ። ነዚ ሓሳብ እዚ ክሰምዕ ከለኹ ወይ እቲ ኣርእስቲ እቲ ምስ ረኣኽዎ እንታይ መፂኒ ናብ ርእሰይ immediately ኩሉ ግዜ ሲ ለውጢ ከም ዝመፅእ ወይ ከዓ እቲ ለውጢ ናይ ግድን ከም ዝኾነ ለውጢ ከም ዘሎ መዓስ እዩ ኣነ ክሳይ ዝብል ነይረ። ኣብ 2014 ከባቢ ሲ ስርዓት የለን ዝብል እምነት ነይሩኒ ማለት፣ ሞይቱ እዩ ስርዓት ዝብል ክሳያት ነይሩኒ ማለት እዩ። ኣብ ሓደ ናይ ሚድያ ዝገበርኩዎ ሓፂር ኢንተርቪው ነይሩ። That's what I said ማለት እዩ። ስርዓት እዚ already ሞይቱ እዩ። ጥራሕ ንሕና ኢና ሰኒፍና ያሎ ጎሲስና ክንቀብሮ ስለ ዘይከኣልና ጥራሕ ኢና ዝብል እምነት እዩ ነይሩኒ። እምነተይ still ኣብ ቦትኡ ኣሎ ማለት እዩ። ከምዚ ንሪኦ ዘለና ንኣብነት ኢሳያስ ኣብ ዝገሸሉ እዋናት ንሽሙ ከማነይ ወይ ከዓ ኖሚናል ክሳይ እቶም ናቱ መሳርሕቲ ኢልና ንሓስቦም ሚኒስተራት ይኹኑ ካልኦት ተጠቒሙ ክሰርሕ ንርኢ ኣለና። ክገይሽ ከሎ ባዕሉ ጢልጢል እንዳበለ ከይድ ወይ ከዓ ምስ ውሑዳት ሰባት ክኸይድ፣ ንሳቶም ከማን ምናልባት ንበይኑ ምኻድ ምሳይ ስለ ዝገብሩ ክኸውን ዝኽእል እያ። ሕጂ እንታይ ዝርአየና ዘሎ ስርዓት እዚ ሞይቱ እዩ። እቲ ለውጢ already it is there ኣሎ ማለት እዩ። እቲ ለውጢ ጥራሕ ከመይ ጌርና ኢና ነዚ እቲ ስማዊ እቲ ምስሊ ናቱ ከማን ኣሊናስ take over ንገብር እዩ ማለት። ስለዚ ትራንዚሽን ከመይ ክኸውን ኣለዎ? If change is inevitable and ኣብኡ እንተ ሃልዩ ግድን እንተኾይኑ እቲ ለውጢ፣ ትራንዚሽን ከመይ ክኸውን ኣለዎ? ውሑስን ሰላማውን ብልፁግን ንክኸውን ማለት እዩ። ለውጢ ብሰባት ብኤርትራውያን ዝመፅእ፣ ብውሽጢ እዩ ከዓ ዝመፅእ። ከምዚ ንሳቶም ክሸጥዎ ዝፍትኑ ሓሳባት ብደገ እሞ ከዓ ብደገ ከዓ ናይ ካልኦት ተልእኾታት ኣእዳው ዘለዎ ዘይኮነስ፣ እዚ ኣቀላጣፊ ወይ ከዓ ተመላላኣይ እምበር እቲ ለውጢ ናይ ግድን ብኡ ከም ዝመፅእ ኣሚንና፣ ኣብቲ ለውጢ ምስ መፀ ግን እቲ ለውጢ ከም ዝበልክዎ ውሑስን ሰላማውን ንክኸውን እንታይ ክገበር ዘለዎ? ስለዚ ትራንዚሽን እንታይ ክኸውን ኣለዎ? ልክዕ ከምቲ ለውጢ ናይ ብህዝቢ ወይ ከዓ ብውሽጢ ዝመፅእ ዘለና፣ እቲ ትራንዚሽን ከማነይ ሓደ ናይ ሰላማዊ ናይ ፖለቲካ ውድብ ወይ ከዓ ናይ ፓርቲ ወይ ዝኾነ ሓደ ምንቅስቃስ ኣይኮነን ትራንዚሽን ክገብሮ። ነቲ ህዝቢ ሓደ ወኪል ኣይኮነን ከሰጋግሮ። ህዝቢ ምስግጋር ባዕሉ ናይ ህዝቢ ሓላፍነት እዩ ማለት፣ ናይ ህዝቢ ዕማም እዩ። ህዝቢ ክሰጋገር ዘለዎ ዝብል እምነት እዩ ዘለኒ ማለት። So ትራንዚሽን ባዕሉ ናይ ህዝቢ እዩ። ከመይ ጌርና ኢና ናይ ህዝቢ ንገብሮ? ህዝቢ ዋንነት ክስምዖ ክኽእል ኣለዎ። ኣብቲ ለውጢ፣ ናይቲ ለውጢ ዋና ምዃኑ፣ ናይቲ ናይ ምስግጋር መስርሕ ከማን በዓል ቤት ምዃኑ ክስምዖ ክኽእል ኣለዎ ማለት እዩ። ከምኡ ብምንታይ ክንገብር ንኽእል? ኢሚድየትሊ እቲ ለውጢ ኩን ምስ ኮነ ማለት እዩ፣ ማለት እቲ ፕራክቲካል ዝኾነ ብጭቡጥ ምክንያት ማለት ስርዓት ምስ ተወገደ ናይ መሰጋገሪ መንግስቲ ክትከል ክኽእል ኣለዎ ማለት እዩ። እዚ ናይ መሰጋገሪ መንግስቲ በቲ ናተይ እምንቶ ካብ ሃይማኖታዊ ይኹን ብሄራዊ ወይ ድማ ኣውራጃዊ ይኹን ትሕቲ ሃገራዊ ዝኾነ ኮታ ሓራ ዝኾነ ንኩሉ ዝሓቆፈ ዓይነት ውዳበታት ዘለዎ መንግስታዊ ቃውማ ክህልወና ኣለዎ ማለት እዩ። መሰጋገሪ ኢሚድየትሊ ኣብቲ መሰጋገሪ እዋን እቲ መሰጋገሪ መንግስቲ ካብ ዝሓለፈ ተመክሮ ኹን ካልኦት ክኢላታት ወይ ከዓ ኣብ ናይ ፖለቲካ ኹን ኣብ ናይ ሕጊ ዓውዲ ወይ ከዓ ሰብ ሞያ ዝኾኑ ሰባት ብምስታፍ መንግስቲ ከነቕሙ ከለና ብኸመይ መልክዕ ክኸውን ኣለዎ ማለት እዩ። ንኣብነት ዝኾነ ዕላለተይ ተልዕሎ ክስታያት ኣሎ። መንግስቲ ክንብል ከለና ብመሰረቱ ውሽጢ ሰለስተ ኣካላት ኣለዉ። ልክዕ ሓደ ሰብ ሰብ ከብሎ ዝኽእል መሓውራት ካሊእ ናይ ሰውነት ክፍልታት ከም ዘለዎ መንግስትን ሰለስተ ኣካላት ኣለዎ። ንዓኻትኩም ክሳብ ክብለኩም ኢለ ኣይኮንኩን፣ ግን ኣብቲ ሓፋሽ ህዝብና እቲ መረዳእታ ስለ ዘየለ መንግስቲ ፈጻሚ ኣካል፣ ተሓጋጊ፣ ተፈራዲ ዝበሃል ሰለስቲኡ ነንሕድሕዱ ቼክ ኤንድ ባላንስ ዝገባበር መንግስቲ ክኾን እንተኾይኑ ብኸመይ ክኸውን ዘለዎ ንበል። ኣብዚ ዝጸናሓና መንግስቲ፣ መንግስቲ ኤርትራ ክኸውን ከሎ ማለት እዩ፣ እቲ ግዜያዊ መንግስቲ፣ ኢሳያስ ናይቲ ክልተ ኣካላት ኣቦ መንበር ነይሩ። ሚኒንግ ቼክስ ኤንድ ባላንስ ኦፍ ፓወር ዝበሃል ሲ ሞይቱ ኣሎ ማለት እዩ። ገና እቲ መንግስቲ ክምስረት ከሎ ዳትስ ዋይ G15 ኣክበና ኢሎም ፔቲሽን ገለ ክሓትዎ ከለዉ ክእክቦም ኣይከኣለን። ምክንያቱ ዝሓትዎ ዘለዉ ንዕኡ ክኸስዎ እዩ ማለት እዩ። ከም ኣብነት ማለት እዩ እቲ ከነቕሞ ዘለና መንግስቲ ብቁርጡ ዝኾነ ኣቃውማ ጌርና ነቲ መሰጋገሪ እዋን ዝመርሐና ማለት እዩ። ድሓር ቅዋም ኣለና። እቲ ቅዋም ኩሉ ሰብ ነናቱ ስክፍታታት ነናቱ ርእይቶታት ክህልዎ ክእል እዩ። 100 ካብ 100 ንኩሉ ክዕግብ ዝኽእል ቅዋም ክህልወና ኣይክእል እዩ ኣብ ዝኾነ እዋን ማለት እዩ። ግን ኩሉ ግዜ ቅዋም እንዳዓበየ እንዳተመሓየሸ ዝኸይድ ኣመንድ እናኾነ ዝኸይድ ነገር ስለ ዝኾነ ዝያዳ ከዓ ኣቦና ኣቶ በረኸት ስለ ዘሎ እዚ እንታይ ዝበሃል ኣብ ቅድሚ ዋጣ ዝዋጥሲ ኣይክዋጥን ክወጠጥ እዩ ዝበሃል ከምኡ ከይከውን ንዕኦም ገድፎ ነቲ ርእስቲ ግን እንታይ እታ ዘላትና ቅዋም ግን መሰጋገሪ ክትኮነና ትኽእል እያ ናብ ክብል እየ ደልየ ማለት እዩ። ምስቲ ኩሉ ስክፍታታትና ንዓኣ ከም መሰጋገሪ ተጠቒምና ኣብቲ ነቲ መሰጋገሪ እዋን ክንጥቀመላ ናተይ እምነቱ ወይ ከዓ ርእይቶ እዩ ማለት እዩ። ስለዚ ቅዋማዊ ዝኾነ መሰጋገሪ መንግስቲ ኣለና ማለት እዩ። እዋን እዚ እግሪ መንገዱ ምስኡ እንታይ ክንገብር ኣለና? ምስ ተቐላጠፈ ማለት እዩ ሓይሊ ዕማማት ብምምስራት ወይ ከዓ ብምቋም ናይ ዝተፈላለዩ ሕግታት ንኣብነት ናይ ፖለቲካ ሰልፍታት፣ ናይ ምርጫ፣ ናይ ማሕበራት፣ ናይ ሰብ ሞያ፣ ናይ ደቂ ኣንስትዮ፣ ናይ ተምሃሮ ዝተፈላለዩ ክሳያት ኢንዲፐንደንት ዝኾኑ ትካላት ከነቕውም ክንክእል ኣለና ማለት እዩ። ጎኒ ጎኒ ነቲ ኢንትረስት ናይቲ ዝውክልዎ ማሕበረሰብ ደው ክብሉ ዝኽእሉ ማለት እዩ። ካልእ ናይ ፕረስ ነፃነትን ብኡ መሰረት ከነተኣታቶ ክንክእል ኣለና ማለት እዩ። ብመሰረት ሕጊ ፕረስ ዝሰርሓ ማለት እዩ። ንሃገራዊ ድሕነት ወይ ከዓ ሃገራዊ ረብሓ ኣብ ዋጋ ዕዳጋ ዘየእትዋ ወይ ከዓ እንታይ ዘይብላ ኣብቲ ሕጊ ተኸቲለን ዝኸዳ ማለት እዩ። ስቴት ሚድያ ክህልወና ክኽእል ኣለዎ። ምክንያቱ ኩሉ ሚድያ ስራሕ ክገብር ዝኽእል ኣይኮነን። እተን ናይ ፖለቲካ ፓርትታት ነቲ ስቴት ሚድያ ብማዕረ ክጥቀማሉ ክኽእላ ማለት ሓሳባተን ብነፃ ከቃልሓሉ ዝኽእላ ስቴት ሚድያ ክንፈጥር ክንክእል ኣለና ማለት ክሬዲብል ዝኾነ ሪላያብል ዝኾነ ተኣማንን ኣተኣማማንን ዝኾነ ማለት እዩ። ካልእ ክብርታትን መትከላትን ክህልውና ክእሉ ማለት ከም ሃገርን ከም ህዝብን ከም መንግስቲ ከማን ማለት እዩ። ካብቲ እዋን ናይ መሰጋገሪ እዋን ጀሚሩ ክስራሓሉ ዘለዎ ማለት እዩ። ዳርጋ መብዛሕትኡ ብፆተይ ክብልዎ ፀኒሖም እዮም። ኣብዚ ገለ ግን ክጠቅስ ማለት እዩ። ንኣብነት ግሉፅነት ተባሂሉ ነይሩ። ግሉፅነት እቲ ነፍሲ ወከፍ እዚ ስርዓት እዚ ዝገብሮ ዘሎ ነገራት ካብ ቀደም ካብቲ ሰውራ ሒዙ ከም ባህሊ ዝተኣታተዎ ኣብ ህዝብና ዘስረፆ ማለት እዩ። ደይ ምሕታት እዩ ማለት እዩ። ኮሽን ዘይምግባር ደሰይም ኣብዚ ከምኡ ከይድ ማለት እዩ። ሕጂ ንሕና ከም ተቓለስቲ ማለት እዩ፣ ከም ደለይቲ ፍትሒ፣ ደለይቲ ለውጢ፣ ኣብ መንጎና ከምኡ ዓይነት ነገራት ንሕዳ ነስርፅ ኮይና ወይ ከዓ ነስፍን ኮይና ንቃለስ ወይ ከዓ ንለውጢ ኣይኮንና ንሰርሕ ዘለና ማለት። ምክንያቱ we are just repeating the same story ማለት። ስለዚ እቲ ትራንስፓረንሲ ከነውሕሶ ክንክእል ኣለና። ብመንገዲ እንታይ ዝንፀባረቕ ንሱ ዴሞክራሲ ዲና ክዋስኣ ሕጊ ድዩ ካሊእ ኩሉ ኣምታታት ክሳተፍ ኣለዎ ማለት እዩ። ካልእ ተሓታትነትን ሓላፍነትን ክስከም ዝኽእል መሰጋገሪ መንግስቲ ብምስራሕ ከምኡ ዓይነት ሲስተም ክነጣቐል ክንክእል ኣለና ማለት እዩ። ንፅቡቅ ይኹን ንሕማቕ ሓላፍነት ክወስድ ክኽእል ኣለዎ፣ ተሓታትነት ከዓ ክኸውን ክኽእል ኣለዎ ማለት እዩ። ንፅቡቅ whatever እቲ ኣስተያየት ማለት እዩ። ፅቡቅ ክኸውን ከሎ ክሌም ትገብሮ፣ ሕማቕ ተደኣ ኮይኑ ከዓኒ ናብ ካልኦት የዳውካ ተዋጣውጠሉ ዘይኮነስ ፅቡቅን ሕማቕን ታሪክካ ምዃኑ ክስታይ ጌርካ ወይ ከዓ ናትካ ሌጋሲ ምዃኑ ፈሊጥካ ከመይ ትዕረዮ ጥራሕ ክስታይ ምግባር ማለት እዩ። ህዝብን ኢሚዲየትሊ ክትሕብሮ ክትክእል ኣለካ ማለት እዩ። ካልእ ኣብ ኣወንታውን ሃናፅን ፅምዶ ከዓ ምስታፍ ማለት እዩ። ምስ ህዝቢ፣ ናብ ህዝቢ እንዳውረድካ ማለት እዩ። ንህዝቢ ሓሳባቱ፣ ድሌታቱ ወሲድካ ኣብቲ ተማዕብሎም ሜላታት ወይ ከዓ ፖሊሲታት ክተንፀባርቆ ምፍታን፣ ተመሊሱ ክሪኦ ከሎ "Yes, this is mine" ይብል። ንኸኽብሮን ክስዕቦን ከዓ ዝያዳ ጠቕሚ ኣለዎ ማለት። ምክንያቱ ባዕሉ ዘማዕበሎ ስለ ዝኾነ ማለት ባዕሉ ንፅኻ እዚ ዘድልየካ ክንብሎ ግን የብልናን ማለት እዩ። ካልእ ተፃዋርነት ክህልወና ክኽእል ኣለዎ። ምናልባት ገነት ብዛዕባ ቶለራንስ ብዙሕ ክትብለና ፀኒሓ እያ። ቶለራንስ ኣነ ብምንታይ ከምፅኦ ዝብል ኣብ መታን ቁሩብ ፍልይ ክብል ተፃዋርነት ኣብ መንጎ ኣብ ውሽጥን ናይተን ናይ ፖለቲካ ሓይልታት ወይ ከዓ ድባብ ንኣብነት መንግስቲ ናይ መሰጋገሪ መንግስቲ እንድሕር ደኣ ኮይኑ ነተን ዘለዋ ናይ ፖለቲካ ሰልፍታት ርእይቶታተን ወይ ከዓ ናሃተን ፕሮግራማት ንዕኡ ይጥዓሙ ኣይጥዓሙ ክፃወሩ ክኽእል ኣለዎ ማለት እዩ። ኣብ መንጎና ከምኡ ማለት እዩ። Within the organization ከማነይ ወይ ከዓ ነቲ ኣብ ትራንዚሽን ዘሎ መንግስቲ ኣብ መንጎኡ ንዝለዓሉ ነገራት ከማን ተፃዋርነት ክህሉ ክኽእል ኣለዎ ማለት እዩ። እስታት እንታይ ክነሕሶ ንኽእል? ኣቐዲመ ብዛዕባ ነፃ ዝኾነ ፕረስ፣ I mean, ስቴት ሚድያ ኢለ ነይረ። ሰባት ሓሳባቶም ናብ ህዝቢ ዝዘርግሕሉ መንገዲ ባይታ ክፍጠር ክኽእል ኣለዎ። እቲ ዓብዪ በዲሉና ኢለ ዝሓስቦ ኣነ ካብቲ ማለት እዚ ፅግመት ናይ ስርዓት ዘይበደሎ ወይ ከዓ ዘየባላሸዎ ነገራት ክፅብፅብ ከማን ይቐልል ማለት እዩ። ካብቲ ዘባላሸዎ ክፅብፅብ እቲ መራሕትና ክንፈልጥ ኣይከኣልናን ማለት እዩ። Who is who ኣይንፈልጦም ኢና። ምክንያቱ እቲ ዝግበር ኣኼባታት ናይ ባይቶ ይኹን ናይ ካቢነ ሚኒስትራት ይኹን ሚዩት ብዝኾነ ክሳይ እቲ ሪፖርታት ጥራሕ ኢና ንሰምዕ ማለት እዩ። ባክግራውንድ እዚ ኮምፕሊትሊ ኢሚዲየት ክንገብሮ ዘለና ነገር እዚ ክታብ ክኽእል ኣለዎ። ህዝቢ መራሕቱ እንታይ ይብሉ ኣሎ ወይ ከዓ እቲ መንግስቲ እንታይ ይብል ኣሎ ብዛዕባኡ ክፈልጥ ክኽእል ኣለዎ። መን እንታይ ይብል፣ መን እንታይ ይረኣይ ኣሎ ክፈልጥ ክኽእል ኣለዎ ማለት እዩ። So ሰባት ሽዑ ኣብ ኣይድያ ፎካስ እናገበሩ ይመስሉ ማለት እዩ። ኢንስተድ ኦፍ ኣብቲ ፐርሰናሊቲ ኣብ ሰባት ፐርሰናሊቲ ካልት ምፍጣር ንሰባት ውልቀ ሰባት ክሳይ ጌርካ ምውፃእ ባዕሉ እናጠፍአ ኸይድ ማለት እዩ። So እቲ ቶለራንስ ክብል ከለኹ ብኡ መልክዕ እዩ ማለት እዩ። ካልእ እቲ ካብቲ ቀንዲ ሜላታት ንሓደ መንግስቲ ከውድቆ ወይ ከዓ ኣብ ፀቕጢ ከእትዎ ዝኽእል ክኾርንዖ ዝኽእል ሕፅረታት ናይ ቀረብ እዩ ማለት እዩ ወይ ከዓ ኢኮኖሚ እዩ። So ዝኾነ ናይ ፖለቲካ ፓርቲ ኣብ ንግዳዊ ንጥፈታት ወይ ከዓ ፕሮፊታብል ዝኾነ ምንቅስቃሳት ክሳተፍ ከም ዘይብሉ ምግባር ከዓ ጥራሕ መንግስቲ ዝውንኑ ነገራት ዝተፈላለየ ሚስ ማለት ታክሲ ብካሊእ ከመይ ገይሩ ሪዲስትሪቢዩት ዝገብሮ ነቲ ህዝቢ ብምዕሩይ መንገዲ ናይቲ ህዝቢ መነባብሮ ብዓይነት ምቕያር ሓደ ዝበለፀ ክስታይ ማለት እዩ። ዝበለፀ መካኒዝም ኢላ ሓስብ ማለት እዩ። ምክንያቱ ህዝቢ መንብርኡ ብዓይነት ምስ ተቐየረ ኮንፊደንሱ ወይ ከዓ ተኣማንነቱ ይመፅእ ማለት እዩ። ምክንያቱ ላይክ ኣብቲ ናተይ ዓውዲ ክዛረብ ኮይነ ሲ ሃይራርኪ ኦፍ ሂውማን ኒድስ ኣሎ ናይ ኣብርሃም ማስሎ እንታይ ዝብል ሰባት ተፈጥሮ ማለት እዩ። መጀመርያ ቤዚክ ኒድስ ናይ ምንባር ክሳይ መግብን ማይን መፅለልን ክረኽቡ እንተዘይክኢሎም ብድሕሪኡ ዘሎ ካሊእ ድሌታት ወይ ከዓ ክብረታት ክሓስቡ ይክእሉን እዮም። That's why እዚ ስርዓት እዚ ንዚ ኩሉ ጸጋታት እዛ ሃገር ነቲ ህዝቢ ናብ ሕሱም ደረጃ መነባብሮ ዘውርዶም ዘሎ። ምክንያቱ ብዛዕባ ባንን ማይን፣ ብዛዕባ ልቺ ከይዳ ልቺ መፅያ፣ ብዛዕባ ናይ መሰረታዊ መዓልታዊ ህይወታት ንክሓስብ ይገብሮ ኣሎ ማለት እዩ። ስለዚ ነዚ ክንቅይሮ ንክእል ኣለና ማለት ሳስቴናብል ንክኸውን እቲ ለውጢ ኢሚድየት ነስርዓት ስለ ዝፀላእና ሕማቕ ኣሎ ኢልና ንዕኡ ንክንቅይር ዘይኮነስ፣ ናትና ፖዚሽን ብዘየገድስ እዚ ህዝቢ እዚ ቀፃሊ ከመይ ክኸውን ኣለዎ። So ኣብቲ በቲ ስቴት ሚድያ ድዩ በቲ ፕራይቬት ሚድያታት ንብለን ዘለና ናን ፎርማል ኤንድ ኢንፎርማል ዝኾነ ኤጁኬሽናል ከዓኒ ከም ሲቪክ ኤጁኬሽን፣ ኤክስቴንሽን ፕሮግራምስ ገለ ትምህርቲ ምሃብ፣ ደረጃ ንቕሓት ናይቲ ህዝቢ ምቕያር ማለት እዩ። ህዝቢ እንድሕር ደኣ ነቒሑ፣ ሕጂ ክንገብሮ ንኽእል ነገራት እዩ ማለት እዩ። ባዕሉ ነቲ ለውጢ ከምፅኦ እዩ ማለት እዩ። ነቲ ትራንዚሽን ከዓ ባዕሉ ክመርሖ እዩ። ስለዚ ነቲ ህዝቢ ኢምፓወር ንግበሮ ማለት እዩ። ስራሕና ቀንድስ ኣብኡ ክነትኩር ኣለና ማለት እዩ። ካልእ ኣሳታፊ ክኸውን ኣለዎ ንኩሉ። ናሽናል ሴኩሪቲ ባዕሉ ኢንዲፐንደንት ከም ዝኸውን ክንገብር ኣለና። ናይቲ መንግስቲ መሳርሒ ዘይኮነ ናይቲ ህዝቢ ኣገልጋሊ፣ ናይቲ ህዝቢ ዋልታ ከም ምዃኑ ክንገብሮ ኣለና። The same with defense minister ማለት እዩ። ካልእ ኣብ ቋንቋን ባህልን ክንሰርሕ ኣለና። ህዝቢ ብቋንቋ እዩ ዝሓስብ ዝኾነ ሰብ ማለት እዩ። ክትሓልም ተኾንካ ብቋንቋኻ ትሓልም፣ ክትሓስብ ተኾንካ ብቋንቋኻ። ከም ንዓይ ከም ዝርዳእኒ ምናልባት ናተይ ክስታይ ከይከውን፣ ስፔኩሌሽን፣ ግን እዚ ስርዓት እዚ ኮነ ኢሉ ነዚ ቋንቋና ባዕሉ ዝደሃኾ መስለኒ። ካብ መባእታ ጀሚሩ ክሳብ ዩኒቨርሲቲ፣ እቲ ናይ ኤርትራ ቋንቋታት ብግቡእ ኣየሰሰኑን። ቋንቋኻ ተዘይሰሲኑ፣ ብቋንቋኻ ክሳይ ተዘይጌርካ ድማ ኣተሓሳስባኻ ምስኡ እዩ ዝደክም ማለት እዩ። ምክንያቱ ብካሊእ ቋንቋ ክትሓስብ ኣይትኽእልን ኢኻ። ስለዚ ኣብኡ ኣፀቢቕና ክንሰርሕ ክንክእል ኣለና፣ ንጥፈታት ክንገብር ኣለና፣ ባህላውን ማሕበራውን ማለት እዩ። ካብዚ ክንጅምር ንኽእል ኢና፣ ንሱ ኣገዳሲ ማለት እዩ። ካልእ በዓል ፆተይ በዓል ዶክተር ዓወት ክገልፅዎ እዮም ማለት እዩ። ብዛዕባ ሃገራዊ ዕርቂ ዘተ ገለ ዝበሃል ኣሎ፣ ናሽናል ሪኮንሲሊሽን ኤንድ ዲስከሽን። እስታት ኣገዳሲ እዩ። ኢሚዲየትሊ ድሕሪ ለውጢ ናብኡ ክንኣቱ ክንክእል ኣለና ማለት እዩ። ድዩ ናይ ሌጋል ፕሮሰስ ዲና ክንክተል ማለት ሕጋዊ ክስታያት፣ ወይስ እቲ ሂሊንግ ኦፍ ሜሞሪስ ኤንድ ፎርጊቭነስ ወይ ከዓ እቲ ኣለና ንብሎ በደላት ተበዲልና ንብሎ ንዕኡ ንርስዓሉ፣ ንዕኡ ንከሓሰሉ፣ ይቕረ ንበሃሃለሉ ኩነታት ፈጢርና ሓድሽ መድረኽ ንጅምረሉ ኩነታት ንፈጥር ማለት። ምክንያቱ እዚ ስርዓት እዚ ሓደ ፅቡቕ ነገሩ እንታይ እዩ? ፈላሊ ይኮነን በዲሉና ወይ ከዓ ጎዲኡና፣ ንኩላትና ብማዕረ ድሂኹና ብማዕረ ከዓ ስለ ዝበደለና ኩላትና ሓደ ኢና ማለት። ሓደ ክፍሊ ሕብረተሰብ ነቲ ሓደ ኣይበደሎን ወይ ከዓ ሓደ ክፋል ናይ ሕብረተሰብ ኣብ ልዕሊ ካሊእ ዝያዳ ሓለፋ ዝረኸበ የለን ማለት። ብምሉኡ ብማዕረ ተዳሂኹ ኣሎ፣ ብማዕረ ከዓ ግዳይ ኮይኑ። ስለዚ ብኸመይ ኢና እቲ ናይ ይቕረ ተባሂልና ስኒ ሓድሽ ህይወት ከም ስድራ ቤት ኮይና ንጅምረሉ ምሕሳብ የድልና እዩ ማለት እዩ። ናይ ካልኦት ሃገራት ጎረባብትና ሃገራት ስፔሻሊ ኣፍሪካን ሃገራት ከማን ብከምዚ ናትና ዝሓለፉ ናትና ዓይነት ተመክሮ ዘለዎም ዘለዎ ከዓ መፅናዕታዊ ክስታያት ብምድላው ካብ ናቶም ተመክሮ ክንወስድ ንኽእል ኢና ማለት እዩ። ምናልባት ብዙሕ ግዜ ከይወስደልኩም፣ ብዙሕ እቲ ዝበሃል፣ ኣብዚ ጠጠው ከብል ምናልባት ኣብ ቀፃሊ እኹል ግዜ ወሲደ ብፅሑፍ መልክዕ ክሳተፍ ይፍትን እየ ማለት እዩ። ፅኒዕኩም ስለ ዝሰማዕኩምኒ ደጊመ የመስግነኩም ማለት እዩ። ኣነ ገለ ነጥብታት ደጊመ ክስታይ ክብል ሓደ ኤምፋሳይዝ ክገብረሉ ዝደሊ ነገር እንተ ደኣ ሃልዩ ኣብዚ ናይ ትራንዚሽን ፔሪድ ማለት እዩ እቲ ቶለራንስ ወይ ከዓ እቲ ምፅዋር ዝበሃል እዩ። ምክንያቱ ተፃዋርነት እንተዘይሃልዩና ኣንፃር እቲ ተቃለስናሉ ዕላማታት ስጉምታት ምውሳድ ምእታው ከኣል እዩ ማለት። ስለዚ ከምኡ ከይህሉ ሓደ መትከላት ክህልወና ክኽእል ኣለዎ፣ ሕግታት ክህልወና ኣለዎ፣ ንዕኡ ዝቆፃፀሩ። Then ናይ ብሓቂ ቶለራንስ ከዓ ፕራክቲስ ክንገብር ክንክእል ኣለና ማለት እዩ። It's a process to start ማለት እዩ። ካልእ ዊን ዊን ስትራቴጂ ከዓ ክንጥቀም ክንክእል ኣለና። ንኩሉ ከርብሕ ዝኽእል ማለት እዩ። ኖት ንስኻ ተዓዋታይ ኮይንካ ሰዓራይ ኮይንካ ትወፀሉ ዘይኮነስ ኔጎሽየት ትገብረሉ፣ ዊን ዊን ትገብረሉ ንኩሉ ክሳይ ዝገብር ማለት። ስለዚ እሱ ከዓ ተፃውተሉ ደሊ። ካልእ እንታይ እዩ? ከምዚ ሕጂ ተመክሮና ንሪኦ ደገ ዘሎ ናይ ፖለቲካ ፓርትታት እዚ ምርባሕ ወይ ከዓ ምፍንጫላት ገለ ንሪኦ፣ ነቲ ስርዓት ኮፍ ኣቢልዎ ዘሎ ንሱ እዩ። ኣብቲ ናይ ምስግጋር እዋን ከማን ናብ ካልእ ሕንፍሽፍሽ ከእትወና ስለ ዝኽእል፣ በቲ መሰረት ናይ ፖለቲካዊ ሰልፍታት ሕጊ ማለት እዩ፣ እተን ሰልፍታት ንሕና ክቆማ ጀሚረን፣ ተመሳሳሊ ስነ ሓሳብ ወይ ከዓ ፖለቲካዊ ፕሮግራም ዘለወን ሰልፍታት ብሓደ ብምስማር፣ ኣላያንስ ወይ ከዓ ኮሊሽን ብምፍጣር፣ ዓበይቲ ፓርትታት ዝኾናሉ ኩነታት እንተዝከኣል፣ እንተዝፍጠር ከዓ ዝሓሸ ይመስለኒ። ማለት ሓደ ተወዳደርቲ ክኾና፣ ኣድማዕቲ ክኾና፣ ካልኣይ ድማ ዘየድሊ ብዝሒ ፖለቲካዊ ሰልፍታት ኮንፊውዥን ዝፈጥር ንህዝቢ ንቕንስ ማለት እዩ። ካልእ እቲ ናይ ፎሬን ፖሊሲ ናትና፣ እቲ ግዳማዊ ናይ ደገ ሜላታትና ማለት እዩ፣ ብጣዕሚ ጥንቃቐ ዘድልዮን ብልሓት ዘድልዮን ኮይኑ ይስምዓኒ ማለት፣ ብፍላይ ድማ ምስቲ ተኣፋፍነት ኣብቲ ዞባና እዚ ሕጂ ከማን ኣብዚ ቀረባ እዋናት ንሰምዖ ወይ ከዓ ንሪኦ ዘለና ጥንቃቐ የድልየና ማለት እዩ። ከምዚ ጸላኢ ፈታዊኻስ፣ ምን ጸላኢኻስ ፈታዊኻ ዘይኮነ፣ ንዓና ዘርባሓና ድዩ ኣየርባሓናን ብዝብል ራሽናል ብዝኾነ ኣስተያየት ክንከይድ ክንክእል ኣለና ማለት እዩ። ሕጂ ምስ መን ኢና ንዛመድ፣ ብኸመይ፣ እንታይ ዓይነት ዝምድና፣ ብምንታይ ሪሌት ንኸውን፣ ኣብኡ ጥንቃቐ ከድልየና እዩ ማለት። ስለዚ ኣብኡ ብዙሕ ግዜ ኢንቨስት ጌርና ሜላታትና ክንቅይስ የድልየና ማለት እዩ። ካልእ ፋሚሊ ወይ ከዓ ስድራ ቤት እታ ዝነኣሰት ዋህዮ ናይ ሓደ ሕብረተሰብ ማለት እዩ። ሃገር ክንብል እንተኾይናስ ካብቲ ፋሚሊ እዩ ዝጅምር። ስለዚ ስርዓት እዚ ጉዳይ ዝገበሮ እንተ ደኣ ሃልዩ ኣብ ኤርትራ ነቲ ስድራ ቤት እዩ። ከይተፈለጠና በብንእሽተይሲ ጓሕጒግዎ እዩ። ክብርታት ናይቲ ሕብረተሰብ፣ ክብርታት ናይ ስድራ ቤት፣ ስድራ ቤት ኣብ ልዕሊ ደቆም ዘለዎም ስልጣን ይኹን ሓይሊ ወይ ከዓ ሓላፍነት መንዚዕዎም እዩ ማለት እዩ። ዝተፈላለዩ ሜላ፣ ሓደ ካብኡ ንኣብነት እዚ ክረምታዊ ማእቶት ዝበሃል፣ እዚ ናይ ሳዋ፣ ዝተፈላለዩ ሜላ ሲ ኣብ ገዛውቲ ተኣኪብካ ክስታይ ከይትብል፣ ካብ ክንድዚ ቁፅሪ ዝከረኒ ሃይ ስኩል ከለኹ መጀመርያ፣ ካብ ሰለስተ ሰብ ንላዕሊ ኮይንኩም ከይትኸዱ ዝብል ፖሊስ ከይተረፉ መፅዮም፣ ኣብ ቤት ትምህርቲ ዋርካ ተማሃራይ ነይረ። ከምኡ ኢሎምና ማለት እዩ። ሽዑ በቲ ዝነበረና ዓድና ክንርዶ ኣይከኣልና። ግን እንታይ እዩ ስርዓት ምትእኽኻብ፣ እቲ ዩኒቲ ኣይፈትዎን እዩ። ሶ ንሕና ኣንጻር እዚ ኢና ክንከይድ ዘለና ማለት ኣንጻር ሳይክል እዚ። ስለዚ ነቲ ፋሚሊ ኢምፓወር ክንገብሮ ክንክእል ኣለና። ወለዲ ኣብ ልዕሊ ደቆም ዘለዎም ሓላፍነትን ስልጣንን፣ እቲ ምትእስሳር ባዕሉ ሙሉእ ግዜ ክንህቦም ክንክእል ኣለና ማለት እዩ። ሶ ዋትኤቨር ንገብሮ፣ ኮንሳልት እንዳገበርና ምስ ህዝቢ ወሳኝ ንገብሮ እንተኾይና እንታይ ዘርብሕ ምክንያታት እናምፃእና ስራሕ ክንገብሮ ንክእል ኢና። ሶ ፋሚሊ ኤምፋሳይዝ ክንገብረሉ ይደሊ ማለት እዩ። ካልእ ባይቶ ድዩ፣ ሃገራዊ ባይቶ ማለት ወሳኒ እንተኾይና፣ የስ፣ ንኩሉ ዘሳትፍ ክኸውን ኣለዎ፣ ንኩሉ ክፍልታት ሕብረተሰብ ተሳታፊ ወይ ከዓ ሬፕሬዘንታቲቭ ክኸውን ኣለዎ፣ ወካሊ ግን ብሜሪት ክኸውን ክኽእል ኣለዎ ማለት እዩ። ኖት ስቕ ኢልካ ክሳይ ብምርቋሕ ብገለ ዘይኮነሲ ናይ ብሓቂ ነቲ ወኪልዎ ዝመፅእ ሕብረተሰብ ደው ክብል ዝኽእል ዓቕምን ዘለዎ ንቕሓት ዘለዎ ክኸውን ኣለዎ ማለት እዩ። ዘይብሉ እንተኾይኑ ከዓ እቲ መንግስቲ ሓላፍነት ወሲዱ ንሃቶም ዓቕሚ ደው ከብል ክኽእል ኣለዎ፣ ኣሚን ሓፍ ከብል ኣለዎ ማለት እዩ። የቐንየለይ፣ ነዚ ግዜ ሳይ ገይረ ኣለዎ። Thank you። ናብ ሕቶን መልስን ክንከይድ ኢና። ሓንቲ እኮ ይሓሰብኩ ነይረ፣ ግዜ ንዓኹም ክህበኩም፣ ግን ሓንቲ ሕቶ ኣላትኒ ንኤፍሬም ክሓቶ ዘለኹ። እተን ፖለቲካል ፓርቲስ ኮኣሊሽን ክገብራ ክተባብዓ ከም ዘለወን ጽቡቕ እዩ። ምእንቲ ብዙሕ ምድንጋር ከይፈጥር ከማን ናብቲ ህዝቢ። እተን ኢንትረስት ግሩፕስ ከኣ ኣለዋ፣ ዝቖማ ክሳብ ካብ ሕጂ ጀሚረን ንሪአን ዘለና ማለት እዩ። ናተን ግደ እንታይ እዩ ክኸውን ኣብ ውሽጢ እዚ ናይ ለውጢ ትራንዚሽን ፒሪየድ ማለት እዩ? ምናልባት ካባኻትኩም ድምልስ ተሃልዩ ናባኻትኩም ቅድም እቲ ዕድል ክህቦ። ኦኬ፣ እንታይ እዩ? ኢንትረስት ግሩፕስ ይኹን ሎቢ ግሩፕስ ብዙሕ ክህልወና ክእል እንድዩ፣ ሎካሊ as well as internationally ማለት እዩ። ናይዘን ኢንትረስት ግሩፕስ ተራ ወይ ከዓ ጽልዋ እንታይ ክኸውን፣ ነቲ ዝውክልኦ ግሩፓት ኣድቮኬት ኣብ ምግባር ይኹን ደው ኣብ ምባል ዓቢ ተራ ክጻወታ እየን ዝብል ክስታይ ኣለኒ ማለት እዩ። ስለዚ ልሳን ናይቲ መቐጸልታ ወይ ከዓ ኤክስቴንሽን ናይቲ ዝወከሎ ሕብረተሰብ ወይ ከዓ ክፍሊ ናይቲ ሕብረተሰብ ክኾና ክእላ እየን ማለት እዩ። ሰብ ካልቸር ምናልባት ካብኡ ንላዕሊ ክስታይ ከሎ ከዓ ሜቢ ኤግዛምፕል ክሳብ እንኳዕ ደሓን መጻእኩም። ሰላም፣ ከመይ ሓዲርኩም? ኤፍሬም፣ ምናልባት ኣብ ዝጠቐስካዮ፣ ሽመይ ሃይለ ገነሰ እየ፣ ካብ ኢንዲያና መጺአ። ገለ ጽሑፋት ተሪፍኩም ከኣ ዘብሄር ሰራየ ውስጥና እየ። ሕጂ ኣብታ ናይ ወጻኢ ጉዳይ ዝበልካያሲ ቬግ ኮይና ተሰሚዓትኒ። ምስ ጎረባብትና እንገብሮ ዝተኣፋፈ ስለ ዝኾነ እየ። ኣብ ከምዚ ዝኣመሰለ ነጺርና ተዘይተዛሪብና መዓስ ኢና ክንዛረበሉ? እቲ ተኣፋፊ ኸ እንታይ እዩ? Thank you. ኣብቲ ናይ ፎሬን ፖሊሲ ወይ ከዓ ናይ ወፃኢ ሜላታት ዝበልክዎ እንታይ እዩ? ምስተን ጎረባብትና ጥራሕ ዘይኮነስ ብሓፈሻ ምስ ኩሉ እንድዩ። ከም ኣብነት እየ ነቲ ናይ ጎረባብትና ቁንጭል ኣቢለ እምበር፣ ዋላ ኣብ ርሑቕ ዘለዋ ናሃተን ኢንትረስት ኣብ ኤርትራ እንታይ እዩ፣ ንዓና ብኸመይ ክጸልወና ክእል ፈሊጥና፣ ምስኣተን እንታይ ዓይነት ዝምድናታት፣ እንታይ ዓይነት ሜላታት ተጠቒምና ክንከይድ ንኽእል። ኩሉ ግዜ ግን እቲ ናትና ናሽናል ኢንትረስት ኣብ ዋጋ ዕዳጋ ዘእቱ ክኸውን የብሉን ማለት እዩ። ንኣብነት ናይ ጎረባብትና ኢለ ኣልዒለ፣ ንበል ንኣብነት ንሕና ኢትዮጵያ ወሲድና ስኒ፣ ኣብዚ ዘለዎ ኩነታት ንኣብነት ወሲድና ኢትዮጵያ፣ ትግራይ ቨርሰስ the rest of ኢትዮጵያ ወይ ከዓ ወያነ ቨርሰስ ካልእ ፖለቲካ ፓርትታት ዓይነት ኣሎ ንበል። ኣብዚ እዋን እዚ ኣብ ገለ ናይ ፖለቲካ ምንቅስቃሳት ወይ ከዓ ተነቃቀፍቲ ናይ ኤርትራውያን ማለት እንታይ ትሰምዕ? ነቲ ናይ ወያነ ክሳይ ከም ተደናገፅቲ ወይ ንህዝቢ ትግራይ ገዲፍካ ገለ ዝበሃል። ሕጂ ኣብዚ ኣነ ከም ኤፍሬም ንኣብነት ክሪኦ ከለኹ እንታይ እዩ ጉዳይ ዶብ ተዳኢልና ክንዛረብ ኮይና፣ ናይ ዶብ ጉዳይ ምስ ትግራይ ወይ ምስ ወያነ ዘይኮነ ምስ ኢትዮጵያ እዩ። So እቲ ናትና ዝምድናታት ንወያነ ወይ ንትግራይ ነፂልና ክስታይ ክንገብር ክንክእል የብልናን ማለት እዩ። ካልእ ንሳቶም ዝጥቀሙሉ ክስታያት ከምዚ ስትራቴጂታት ንኣብነት እዚ ሕጂ ዋላ ማና ምዝንፀባረቕ ኣብዚ ናይ ደንበ ፍትሒ ድዩ ወይ ተቃውሞ ከም በዓል ኣጋዝያን ዓይነት ማለት እዩ፣ ትሕቲ ሃገራዊ ዝኾነ ምንቅስቃሳት ንሳቶም ብጣዕሚ እዮም ዝሰርሕሉ ኮይኑ ዝስምዓኒ ማለት እዩ። ኣነ ክሳብ ንዓይ ዝርድኣኒ ማለት እዩ። ዋላ እቲ ካምፕታት ናይ መዓስከራት ስደተኛታት ኣብ ኢትዮጵያ ናይ ትግርኛን ናይ ሳሆ ናይ ገለ በበይኑ እዩ። ሕጂ እንታይ ናታቶም ኢንትረስት ንሕና በሊሕና ክንሪኦ ክንክእል ኣለና ማለት እዩ። ሕጂ ምንታይ ይብሉ ኣሕዋት ኢና ይብሉ ኣለዉ። ንኣብነት ትግራይ ክንወስድ ተኮይና ስኒ ትግራይ ትግርኛ እያ። ትግርኛ ሕብረተሰብ እዩ። ኣሕዋት ኢና ብባህሊ ዶ በከዳድና ብኸምዚ እንተኮይኖም ምስ መን እዮም ኣሕዋት ዝኾኑ ዘለዉ ማለት እዩ? ምስቲ ትግርኛ እዩ ማለት እዩ ብካሊእ ኣበሃህላ። ኤርትራ ግን ናይ ትግርኛ ጥራሕ ኣይኮነትን፣ more than that እያ። So ኣብዚ ንዓና እቲ ናሃቶም ሜላ ገማማዓይ ወይ ከዓ ዘይጠፍእ ፈኸም እናበለ ቀፃሊ ክሳይ ዝገብር ባርዕ ስለ ዝኾነ ወይ ከዓ ሓዊ ስለ ዝኾነ ክንጥንቀቐሉ ንክእል ኣለና ማለት እንታይ ዓይነት ዝምድና ክሳይ ዝገብር ከም ኣብነት ማለት እዩ። ክኢላ ናይ ፎሬን ፖሊሲ ገለ ኣይኮንኩን፣ ግን ካብቲ ዝረኣየኒ ነገር ማለት ግን ከም ዝኽእሉ ክኢላታት ኣብዚ ክሳይ ክንገብር ኣለና ማለት እዩ። ድሕር ናብቲ ህዝቢ ከዓኒ ብዝተፈላለየ ትምህርቲ መልክዕ ህዝብና ከነንቅሖ ክንክእል ኣለና ማለት እዩ። ኣይንፋቐር፣ ኣይንከባበር ኣይኮንኩን ዘለኹ። ኣሕዋትና እንተኢሎምና ኣሕዋትና ክንብሎም ኢና ንሕና፣ የስ ኣሕዋት ኢና። ግን not to that extent ነቲ ናትና ጂኦፖለቲካል ስትራክቸር ወይ ኣቃውማ ኣብ ፈተነ ወይ ከዓ ኣብ ሕቶ ምልክት ዘእቱ ክኸውን ግን የብሉን። Thank you. Okay. Okay. Thank you. ሽመይ ኤደን ይበሃል፣ ካብ ሚኒሶታ እየ መፂአ። ኣነ ተወሳኺ ኣብታ መልሲ። እሺ፣ okay, thank you. ተወሳኺ። Thank you, sir. ኣነ እንታይ ክብል እቲ Sorry, ኤደን። ኣይ ከም ጎረቤትካን ከም ቤትካ ዝበሃል ምስላ ኣሎ። ከም ጎረቤትካን ከም ቤትካ። ሕጂ መጀመርያ ኣገዳሲ ዝኾነ ኣብዚ እዋን እዚ ብፍላይ ምስ ተፈጢሩ ዘሎ ናይ ዘይምትእምማን፣ ምጥርጣር ዝብሉ ሕቶታት ኣብ ሕብረተሰብና ኣብ ኤርትራ ኣሎ። ስለዚ እቲ መጀመርያ ዘገድሰና እንታይ እዩ? እቲ ሓድነት ህዝቢ ኤርትራ እዩ። ሓድነት ህዝቢ ኤርትራ ኣዝዩ ኣገዳሲ ምዃኑ ክስመረሉ ኣለዎ። ነቲ እንገብሮ ዝምድና ከዓ ነዚ ሓድነት እዚ ዘንፀባርቕ ክኸውን ኣለዎ፣ ነዚ ሓድነት እዚ ዘኽብር ክኸውን ኣለዎ ማለት እዩ። ነምበር 1። ክልተ፣ እቲ ዘሰክፍ እንታይ ምስ ጎረባብቲ ምርኻብ ዘሰክፍ ኣብ ፋሕ ዝበለ ኩነታት ኢና ዘለና። መዓት ውድባት ኣለዋ። ሕጂ ኣየነይቲ ውድብ እያ ንሕብረተሰብ ኤርትራ ወይ ንሃገር ኤርትራ ወይ ንልኡላውነት ኤርትራ ትውክል? ወኪላ ከዓ ክትዝቲ ትኽእል፣ ኔጎሽየት ክትገብር ትኽእል ይብልና። ሕጂ ክንገብር እንተኾይና ኸ ካብ ድኹም ሃለዋት ወይ ፖዚሽን ኢና ኔጎሽየት ክንገብር እሞ ዘሰክፍ እዚ እዩ። ስለዚ ሓደ ካብቲ ክንሓስበሉ ዝግባኣና እውን እዚ እዩ። ካብ ርእሰ ተኣማንነት ንኤርትራ ዘድሊ ነገር ከነረጋግፀሉ ኣብ ንኽእል ግዜ ንህዝብና ከዓ እምነት ከሕድረና ኣብ ዝኽእል ግዜ ኔጎሽየት ክንገብር ምስ ጎረባብትና ይኹን ወላ ርሑቕ ክንገብር ባህርያዊ እዩ፣ ኣገዳሲ እዩ። ኣነስ እንታይ ክሓትት ደልየ፣ ከምዚ ክበሃል ዝፀንሐ ለውጢ ካብ ውሽጢ ዓዲ ፒስፉሊ ህዝቢ ተቋፃፂርዎ ክመፅእ ፅቡቅ ነገር እንድዩ። ግን hope for the best, plan for the worst ዝበሃል ነገር ከ ኣሎ። ሕጂ ሲ ለውጢ እውን ብዕልዋ መንግስቲ እውን ክመፅእ ይኽእል። እቶም ኣብ ትሕቲኡ ዘለዉ ሰበ ስልጣን ገምጢሎም ስልጣን ሒዞም ካልእ ዲክታተርስ ክኾኑና እውን ይኽእሉ እዮም። ሕጂ ሲ እዚ ኣብ ግምት ብምእታውስ ንህዝብና ክነዳልዎ እንታይ ዝሓዝናዮ ስትራቴጂ ኣሎ? ከም ናይ ለውጢ ኤጀንትስ ንብል ኣለና ማለት እዩ። ኣብ ግምት ከነእትዎ ዘለና ከዓ ደረጃ ንቕሓት ናይ ህዝብና ተዳሂልዎ ዘሎ፣ እቲ ኣብ መንጎና ዘሎ ሚስትራስት፣ እዚ ኩሉ እዚ ኣብ ግምት ብምእታው ሲ እንታይ እዩ ናህና ስትራቴጂ? ምክንያቱ ክመፅእ ይኽእል፣ ገምጢሎም ስልጣን ክሕዝዎ ይኽእል፣ ካልእ ዲክታተርሺፕ ክመፀና ይኽእል እዩ ከም ሕብረተሰብ ማለት እዩ። ሕጂ ሲ ናህና ስትራቴጂስ እንታይ እዩ? እወ፣ ብዓብዩ እቲ ሲምፖዚየም ሲ ንዑ ክምልስ ዝተዳለወ ሲምፖዚየም። ምክንያቱስ እቲ ፅባሕ ንግሆ ኣብ ኤርትራ ለውጢ ክመፅእ ከሎስ ካብ ውሽጥን ካብ ደገን እንታይ ዝተዳለወ ዓቕምታት ክህልወና ኣለዎ፣ እንታይ ኢና ክንገብር ዘለና ንዑ ንክምልስ ማለት እዩ። ካብቲ ዝኸፍአ ናብ ዝበኣሰ፣ ካብ ዝበኣሰ ናብ ታሕቲ ደረጃ ወሪድናስ ካብኡ ከዓ ካብኡ ዝኸፍእ እውን ክመፅእ ይኽእል እዩ፣ እንታይ ውሕስነት ኣለና ናብ ዝብል እዩ ማለት እዩ። ኣብ ናይ ኤርትራ ጉዳይ ክንሪኦ እንድሕር ኮይና፣ ብኣብነታት ክንሪኦ እንድሕር ኮይና፣ ንኣብነት ዋላ ብቐሊሉ ክንወስዶ ንኽእል ናይ ዚምባብዌ ኬዝ ኣሎ። እቲ ዛኑ PF ፓርቲ ዝበሃል ሲ ከም ፓርቲ ዝሰርሕ እዩ ኣብቲ ዓዲ። ዋላ እቶም ኣካላት ኣብኡ ዘለዉ ኣብቲ ዛኑ ፓርቲ ዋላ ንሙጋበ ክትክእዎ ከለዉ ዳርጋ ይረኣየካ ርእሱ ዝኸኣለ ናቶም ምትእኽኻባት ገለ ከም ዝነበሮ ማለት እዩ። ኣብ ናትና ኬዝ ግን ኢሳያስ ከይዱ ሲ ንሕና ዘይንፈልጦ ሚስጥር ክፍጠር ኣይኮነን። ድሕሪ ኢሳያስ ከም ናይ ኢሳያስ ገይሩ ነዚ ዘሎ ነገራት ከክኸይድ ይኽእል እዩ እትብሎ ኤርትራዊ ዋላ ሓንቲ ትቦ ከማን ካብ ሚእቲ ክንደይ ፐርሰንት ኢኻ ክትብሎ፣ ዋላ ሓንቲ ክትቦ ትኽእል ነገራት የለን። ኣየጋጥምን ማለት ዘይኮነሲ እቲ ዘሎ ፖሲቢሊቲ ወይ እቲ ዘሎ ዕድላት ኣዝዩ ጸቢብ እዩ። ምክንያቱ ኢሳያስ ንክንደይ ዓመታት ዝሃነጾ ኢንስቲቱሽን ተዘይኮይኑ ከም ሲስተም ከማን ኣብኡ እንታይ ዝበሃል የለን ማለት እዩ። እቲ ቫይስ ፕሬዚደንት ወይ ከዓ ንዑ ዝትክእ ሰብ እውን የለን ማለት እዩ። ግዴታ ሲ ሓደ ካብቲ ብፅቡቕ ኢምፕረስ ጌርና ክንቅበሎ ንኽእል ናይ ለውጢ፣ ምክንያቱ ሲ ዋላ ናይ ባዕሉ ዳዕል ነገራት ድሕሪ ኢናት ሕቶ እዩ ነይሩ፣ ግን ኩዴታ ዓይነት እዩ ነይሩ። ግን ድሕሪ ኩዴታ ህዝቢ ኤርትራ ናቱ ተራ ክፃወት፣ ኣብ ደገ ዘሎ ሓይልታት ናተን ተራ ፃዊተን ኣብቲ ናይቲ መንግስቲ ኣካል ናይ ዝኾናሉ መንገድታት ንዑ ጥራይ ኢና ክንውሕስ ዘለና እምበር እሱ እውን ሓደ ናይ ለውጢ መንገዲ ከም ምዃኑ ክንርኢ ኣለና። ምክንያቱ ኣብ ኤርትራ ኢንስቲቱሽን የለን። ኣብ በዓል ሱዳን ሲ ንነዊሕ ዓመታት ዝኸደ ናይ ማሕበር ዶክተራት፣ ናይ ሎየራት፣ ከለመታት ገለ ነይሩ። ኣብዚ ዝገበሮ ለውጢ ከማነ ምስ ክንደይ ሓርጎጽጎጽ እዩ ሓሊፉ ማለት እዩ። ኣብ ኤርትራ ግን ከምዚ ዓይነት ነጻ ዝኾና ትካላት የለዋን። ካብ ኣብነት ናተይ ተመክሮ ሲ ሰራሕተኛ ናይ ሃገራዊ ማሕበር መንእሰያትን ተምሃሮ ኤርትራ ነይረ። መንእሰይ ወይ ከዓ ተምሃራይ ሲ ናይ ለውጢ ሓይሊ እዩ ዝበሃል። ናይ ለውጢ ሓይሊ እውን ክኸውን እዩ። ግን እቲ ከም ትካል ደረጃ ግን እቲ ትካል ግን ናይቲ ህግደፍ ናይ ፕሮፓጋንዳዊ ወይ ከዓ ናይ ካልእ ናይ ሞቢላይዜሽን መቐፀልታ ኮይኑ እምበር ነፃ ትካል ኮይኑ ኣይሰርሕን እዩ ዘሎ ማለት እዩ። ስለዚ እቲ ቀንዲ ናትና ኣድህቦ ኣብ ውሽጢ ዝመፅእ ለውጢ ብደገ እውን ዘለና ናይ ለውጢ ሓይልታት ኩልና ተሓባቢርና እዚ ስርዓት እዚ ምስ ወደቐ ካልእ ተመሳሳሊ ስርዓት ንኸይጥጥዕ ንዑ እዩ ማለት እዩ ቃልስና ባዕሉ። ተወሳኺ ዝገብርዎ ተልዩ እዚኣ መጀመርያ ተወሳኺ ዝገብር። ኦኬ፣ መጀመርታ ከመስግነኩም ዶክተር ዳዊት የማነ፣ ኣምባሳደር ዓንደብርሃን ብጸጋም ኮፍ ኣቢልካ፣ ምሻሎ ኣብ ከምዚ ዓይነት ባይታ ኮፍ ምባል ይኽእል ንዓይ ፕሪቪሌጅ፣ ከምኡ እውን ኩላትኩም ማለት እዩ። እቲ ህግደፍ ኣብሪስዎ ወይ ኣጥፊእዎ ንብሎ ሲ እዚ እዩ። እቲ ክሓስብ ዝኽእል ኮፍ ኢሉ ብሓንሳብ ከምዚ ኢሉ ክዛረብ ኣይክእልን እዩ። እታ ዝበለጸት ትገብራ ምናልባት መጺእካ ሲ ኮምፒውተር ማለት ተመዓራርየሎም፣ እዛ እታ ትገብር ካልእ ዋላ ሓንቲ እንታይ ገብሩ ይፈልጦ ማለት እዩ። ስለዚ ከምዚ ዓይነት ባይታ ምቕራቡ ንቕድም ምሻሎ መጻኢ ኤርትራ እንታይ ከም ዝመስል ሲ ንዓይ ንጹር እዩ። ሶ ግዜ ከይወስደልኩም መታን ናብታ ህግደፍ ሲ ኢሳያስ እዩ ትብል ማለት እዩ። ንዓኣ ዋላ ሓንቲ ከማን ምስ በለ ሰሓቕያት ከም ፖይንት ሒዝያ ነይራ ማለት እዩ። ህግደፍ ኢሳያስ ዘይኮነ ሓሳባት እዩ። ኢሳያስ ዝሰርሖ ሓሳባት እዩ። ብዙሓት ሰባት ከዓ ኣብኡ ኣዋፊሮም ኣሎ ማለት እዩ። ምናልባት ናይ ቀረባ ተመክሮ ስለ ዘለኒ ልክዕ ከምዚ ናይ በዓል ኪዩባ ኣገባብ ክኸይድ ይኽእል እዩ። ድምፂ። ኦኬ። ልክዕ ከምዚ ናይ ኪዩባ ኣገባብ እውን ክመፅእ ይኽእል እዩ። ፊደል ካስትሮ ብሓዉ ዝተተክአ ኢሳያስ ብወዱ ክትካእ ይኽእል እዩ። ሕጂ ንሕና እንታይ እዩ ንህግደፍ ኣዝ ሲስተም ሪኢንጂኒር ክንገብሮ ኣለና ወይ ንዕኡ ኣሊና ካልእ ሲስተም ክንሃንፅ ክንክእል ኣለና። ልክዕ ከምዛ ገዛ እዚኣ ሃኒፅናያ ዘለና ልክዕ ከምኡ ዓይነት ሲስተም ክንሃንፅ ኣለና። ልዕሌና ሓሳብ ስለ ዘለዎም ወይ ልዕሌና በላሕቲ ስለ ዝኾኑ ይኮኑን። ከማና ኤርትራውያን ኣብ ኤርትራ ዝዓበዩ ሓመድ ኤርትራ ዘፍረዮም ዘዕበዮምን እዮም ኖ። ህዝቢ ኤርትራ ከዓ ብዓብዩ ዘዕበዮም ማለት እዩ። ስለዚ ህግደፍ ኢሳያስ ዘይኮነ ህግደፍ ኢሳያስ ዝሕምሰሉ ዘሎ ስነ ሓሳብ እዩ። ኣብ ርእስና ኣሎ። ኣብኡ ንነብር ነርና፣ ንዕኡ ንደምስሶ፣ ኣንዱ ንግበሮ፣ ደሊት ንግበሮ፣ ሪኢንጂኒር ንግበር ናትና ሲስተም። ኣብታ ካልኣይቲ ምሽሙ ዘቕረበታ ማለት እዩ ገነት፣ ኣብኣ ቁሩብ ትዕራያት እያ። ኩሉ ዘቕረብከዮ ጽቡቕ እዩ፣ ግን እንታይ ይብል ኣነ፣ ህዝቢ ኤርትራ ሲ ወዲቑ ተረጊሱ ከምዚ ኮይኑ ሳይኮሎጂካሊ ገለ መለ እሳ ምስ በልክስ እንታይ ዘኪረ፣ ሓደ ግዜ ግራጁዌት ገይረ ሲ ማይ ነፍሒ ግራጁዌት ገይረ፣ ሓደ ዓቢ ሰብኣይ ምሳይ ከዓ ባስ ይመፁ ነይሮም ማለት እዩ። ወደይ ኣበይ ተማሂርካ ኢሎምኒ፣ ግራጁዌት ገይረ ሕጂ ኢለዮም። ኖ ግራጁዌሽን ደኣ ኩሉ ህዝቢ ኤርትራ ግራጁዌት ገይሩ እንድዩ ገለ ኢሎምኒ። ነፍሲ ወከፍ ህዝቢ ኤርትራ ግራጁዌት ገይሩ እንድዩ ምስ በሉስ፣ ያ ዩ ኣር ራይት ኢለዮም ማለት እዩ። ግን እስከ ኣረድኡኒ ኢለዮም። ኦኬ ሪኢኻ ኣለኻ፣ መንግስቲ ሰሙን ሰሙን ሜላ እንዳቐየረ እዩ ዝገዝኣና ዘሎ። ንሕና ከዓ ሰሙን ሰሙን ነቲ ሜላ ናቱ ሓንቲ ለይቲ ከይሓደረ ሃክ ጌርናስ ነፍርሶ ኢሎም ማለት እዩ። It's like that። ኣብዚ ምስ መጻኹ ኣፕል መጀመርታ ዘን ታች ስክሪን ኪቦርድ ስክሪን፣ ኣብ ኪቦርድ ስክሪን ሰሪሑ ምሽ እተን ኣፕል ፕሮ ማለት እዩ፣ ማክቡክ ፕሮ። The next 2, 3 weeks ሲ ሃክ ገይሮም ነይሮም ማለት እዩ። Wow, this is exactly what Eritrean people is doing። ነቲ ገቨርንመንት ሰሙን ሰሙን ሜላ እንዳቀየረ እዩ ነቲ ህዝቢ እንታይ እዩ ዝገብሮ። እቲ ህዝቢ ከዓ the next 2, 3 days ሃክ ይገብራ ንዓ and the government gave up already። ሕጂ ሳይኮሎጂካሊ ዘይኮነ ኩሉ መፃወርያታት ናይቲ መንግስቲ ተወዲኡ፣ the only means ብሓይሊ ጥራሕ እዩ ዝኸይድ። በቃ ኩሉ ወላ ሓንቲ ሓሳብ የብሎም፣ ሜላ የብሎም፣ ገለ የብሎም። The people is capable ክብል ስለ ደለኹ እየ። Let's not ንዓ ኣይነናእሳ። እታ ሳልሰይቲ ፖይንት ናይ ቋንቋ ኣሎ ዝበልካዮ ኤፍሬም፣ እንታይ ዝብል ርድኢት ኣለኒ፣ ወዲ ሰብሲ እቲ ኣብ ቃላት ዝሕንግሮ ሓሳብ ድዩ መግለፂ መንነቱ ወይስ ብመልሓሱ ዘንጀባርሮ ቃላት እዩ? ብመልሓስካ ድላይካ ዓይነት ቃላት ተንጀባርር ትኽእል ኢኻ፣ ትግርኛ፣ ትግረ፣ ሳሆ፣ ዓፋር፣ whatsoever። ቃላት ድዮም መግለፂ ጽባቐ ወይ መንነት ዝኾኑ ሲ ወይስ እቶም ኣብቲ ቃላት ትሕንግሮም ሓሳባት? ስለዚ ኣብቶም ሓሳባት ክነተኩር ኣለና ኢለ ይኣምን። ቃላት ብዙሕ ሰብ ቋንቋ ቋንቋ ኢሉ ርእሱ ይሓምም እዩ። ቋንቋ ዘይኮነስ እቲ ኣብቲ ቋንቋ ንሰኹዖ ወይ ንሕንግሮ ሓሳባት ኣብኡ ክንሓስብን ክንሰርሕን ኣለና ኢለ ይሓስብ። So discussion open ክኸውን መታን ናባኹም። Thank you። የቐንየልና። በብግደ ሓደኩም። ኣነስ ኣብ እታ ኤፍሬምን ገነትን ዘቕረብዎን ብፍላይ ኣብታ ናይ tolerance and listening ትብል ኣብኡ እየ። ሕራይ። ኣብዚ ሚድያ ምህላው ሓደ ሓደ ግዜ ኩሉ ንደርእየካ እቲ tolerance and listening ወይ ከዓ ናይ ምፅዋርን ምስማዕን ዝብል ፅቡቅ እዩ። ንኩላና ዘድልየና ነገር እዩ። ግን ሓደ ሓደ ግዜ ከዓ በዳህ ዝኾኑ ነገራት ትሪኦ ኢኻ። ብፍላይ ኣብዚ ሕጂ ዘለናዮ ኩሉ ፖለቲካዊ ኩነታት ናይ ኤርትራ ኣዝዩ በዳህ ዝኾነ ነገራት ኣሎ። ንህዝቢ ኤርትራ ልዕሊ ነፃነቱ፣ ልዕሊ ሪፈረንደሙ፣ ልዕሊ ንዕኡ ንምርካብ ዝተገብረ ኩሉ ዓይነት ዋጋታት ካብኡ ንላዕሊ ዋላ ሓደ የለን። ኤርትራስ ውላድ ናይቲ ኩሉ ከምኡ ዓይነት ውፅኢታት እያ። ሕጂ ነዛ ዕድል እዚኣ ተጠቒሙ ማለት ሲ፣ ዋ፣ ዲሞክራሲ ዲኹም ተምፅኡ ዘለኹም፣ ፍትሒ ዲኹም ተምፅኡ ዘለኹም፣ እሞ ንሰማማዕ። ኦኬ፣ ተፃወሩ ሓሳብ። እሞ እንታይ ኢኹም ትፃወሩ? ኦኬ፣ እዚ ቃልሲ እዚ ዝጠቅም ኣይነበረን። ሽፍትነት እዩ። ወይ ከዓ ነፃነት ኤርትራ ከማን ልክዕ ኣይኮነን። ሪፈረንደም እውን ብቕኑዕ ዝተገብረ ኣይኮነን። ከምዚ ዝዓይነቱ ተኣሽሙ የምፅኡልካ። ሕጂ ከምዚኦም ዝዓይነቶም ክትፃወሩ ኣለካ፣ ነዞም ከምዚኦም ዓይነት ኣጀንዳታት ንኤርትራ ህላዊኣን ሉዓላውነታን ክገህሱ ዝፍትኑ ዓይነት ሓሳባትን ርእይቶታትን ሲ ብኸመይ ኢና ትሪት ንገብሮም ዘለና? ብሽም ምፅዋርን ብሽም ሰሚዕካ ምሕላፍን ጥራይ ኢና ንሪኦም ዘለና ዋላስ ብኸመይ ክንገጥሞም ንኽእል? ሃይለ፣ እዚ ሓተትካያ ፅቡቅ እዩ። እቲ ተፃዋርነት ወይ ድማ ቶለራንስ ኢለ ዘቕረብክዎ ቶለራንስ፣ ናይ ሓሳብ ቶለራንስ ክንገብር ኣለና። እዚ ኣዕናዊ ዝኾነ ዘይሃናፂ ኣይድያ ኣምፂኦም ዝገብርዎ መሰል ኣለዎም ክገልፁ፣ መሰል ክንህቦም ክንክእል ኢና። ቶለራንስ፣ ሕጂ ንሕና እንድሕር ትረስት ቢልድ ጌርና፣ እምነት ቢልድ እንድሕር ጌርና፣ እቲ ሚሽን ዝበልክዎ፣ why are we here? What do we need to do? እንታይ ኢና ክንገብር ዘድልየና ዘሎ? እና ሕጂ እቲ ብዙሕ እንዲ ዘሎ ሕጂ፣ ከምዚ ጸጋይ ሜንሽን ገይርዎ ዝነበረ፣ ንሕና ሲ we not in the position of negotiation። እቲ ፓወር ኦፍ ባላንስ፣ ናይ ኔጎሽዬሽን ባላንስ ናህና፣ ዋላ ብጎረባብቲ፣ ጂኦግራፊ ጎረባብቲ ዲና ንዛረብ ዘለና ወይስ ፖለቲካሊ ጎረባብቲ ብዙሕ እንድዩ። We not in the position of making decision ንዓና ዝጠቕመና ኢልና ንሓስብ ኣለና። እሞ እቲ ቶለራንስ ዝብሎ ዘለኹ ኣብ ውሽጥና፣ ኖ፣ ኣነ ከምዚ እየ ዝደሊ ኢሉ ክዛረብ ከሎ ክስማዕ ኣለዎ። That's my, we need to listen to that። ግን ናህና ነቲ ንህዝብና ህልውና፣ ናይ ሃገርና ህልውና ዝነቅፍ እንድሕር ኮይኑ ኣብ ጣውላ ኮፍ ኢልና ክንመያየጠሉ ኣለና። ንዖም each time somebody said, no፣ ኣነ ናይ ትግራይ ትግርኝ ክምስርት እየ ዝበለ ሰብ እንድሕር ኣልዩ፣ we shouldn't be shooting him down። ኣብ ጣውላ ኮፍ ኢሉ ኬዙ ከምፅእ ክኽእል ኣለዎ። ስለምንታይ? ብዓብይኡ ኢትዮጵያ including ትግራይ፣ including ኣምሓራ፣ including ኦሮሞ ኩሉ እዩ። ሕጂ ነዚ ንሕና ኣብ ሓደ ሃገር ኣቲና፣ ናይ ብሓቂ ክስታይ፣ ሜድሊንግ ክኸውን ይኽእል እዩ። ናይ ሕጂ ናይ ትግራይ ትግርኝ ብዙሕ ስለ ዝሰሚዐ ኣነ ሕጂ ነዚኣ ዘምፅኣ ዘለኹ፣ ግን እቲ ቶለራንስ ክንብል ከለናስ listening to the person ክኸውን ይኽእል እዩ። እቲ ካመን ንኤርትራ ከም ሃገር ከም ህዝቢ ዘቐፅለና ነገር ግን ብሓንሳብ ኮይና ክንመያየጠሉ ኣለና እዩ። ኣብኣ ተወሳኺ ኣላትኒ። I think ሃይለ ኣብ ሚድያ ከም ዘሎ መጠን፣ ኩሉ ነገር ይዘባረቕ እዩ፣ ይዘባረቖም ሓደ ሓደ ግዜ። ሓንቲ ጓል ነገር ኣልዒሉ ሆል ኣይድያ ከምፅእ ይኽእል። ሕጂ እቲ መትሓዚኡ ይሰኣን ኣሎ ማለት እዩ። I think እንድሕር ፎከስድ ኮይንና ንቃለስ ኣለና፣ እቲ ኣጀንዳ ኔጎሽያብል ዝብል ወርድ ምስ ተበለት እያ ሓሳብ መፅኣት። ናትና ቃልሲ ነዚ ስርዓት እዚ ንምልጋስ፣ ዲሞክራሲያዊ ስርዓት ንምትካል፣ ከም ኤርትራውያን ኣብ ኔጎሽዬሽን ዝኣቱ ጉዳይ ኣይኮነን። That's what I want to put the negotiation። ሕጂ ኣብ መንጎ ከመይ ጌርና ንቃለስ ትብልዎ ዘለኹም ኣጀንዳ፣ ንሕና ትግራይ ትግርኝ ዶ ገለ ክብል ከሎ፣ point of order ኢልካ ጠጠው። That's it። ናይ ትግራይ ትግርኚ ዝብሉ ዲስካስ ክገብሩሉ ግዜ እንድሕር ኣለካ ኮይኑ፣ ካልእ ግዜ ሂብካ ዲስካስ ኣግብሮም። If you don't have time for it, don't give it to them. You're not interested in that anyway. ስለዚ ካብቲ ፎከስ ነቕ ክትብል የብልካ። እቲ ብንዮ ብንዮ ዝመጽእ ከተለልዮ ኣለካ። ሕጂ ንዛረብ ዘለና ከመይ ጌርና ንዕወት እዩ። ካብኡ ወጻኢ ኣየድልየናን። እዚ እዩ ዕላማና። ኣብኡ ኩላህና ደቂ ኤርትራ ኣብኡ ፎከስ ንግበር። ኣብኣ ቦክስ ክንገብር ቁሩብ ኣብዛ ናይ ሳልሓዲን እንኮላ ቁሩብ ክሳይ ነዚኣ ሃይለ ዘልዓላ ክሳይሲ ብዛዕባ ብዙሕ ነገራት ስለ ንሰምዕ፣ እዚ ሽፍትነት እዩ ዶ ሓንሳብ ናይ ኣግኣዝያን መዓት ነገራት ዝበታትነና ጓል መንገዲ ኣትሒዙ ዝህውትተና ብዙሕ ነገራት እዩ ዘሎ። ዋላ እውን ነዚኦም ዓበይቲ ተቓለስቲ ዘኾርንዕ ወይ ከዓ ዘጓኒ ነገራት እውን ብዙሕ መፅዩ። ምንጩ ስፔኩሌት ክንገብሮ ንኽእል ኢና፣ ግን ብትኽክል ግን ኣይንፈልጦን። ሕጂ ኣብ ክልተ እዋን ንርኣዮ። ንኣብነት በቲ ኣነ ዘቕረብክዎ ብዛዕባ ናይ ትራንዚሽን እንዲ ኣቕሪበ፣ ኣብ ትራንዚሽን እዋን ይኹን ዋላ ብድሕሪኡ እንድሕር ከምዚ ዓይነት ተርእዮታት ክረአ ኮይኑ፣ እንታይ ኢለ ነይረ ቀዲመ፣ ሕግታት ድዩ ኩሉ እቲ ንትራንዚሽን ዝኾነ ነገራት ከነዳሉ ኣለና ኢለ ኣለኹ። ከምዚኦም ዓይነት ነገራት ብሕጊ ዝተሓዝሉ ኩነታት ክንፈጥር ንኽእል ማለት እዩ። ሓደ ካብቲ ከነቐምጦ ዝግብኣና ክብርታት ከም ሃገራዊ ክብርታት ነቲ ናትና ሃገራዊ ክብሪ፣ ናትና ስዉኣት፣ ነቲኦም ሓርበኛታት ተቓለስቲ፣ ቃልሲ ኤርትራ እኮ ናጽነት ኤርትራ ወይ ከዓ ኤርትራ ክውን ንምግባር እዩ ተኻይዱ። ስለዚ ሞሳ ኣለዎም እዞም ሰባት እዚኣቶም። እቲ ስርዓት እዚ ከዓ ሞሳ ብምኽላእ ናይዚኦም ተቓለስቲ ዋላ ንስዉኣት፣ ስድራ ቤት ስዉኣት፣ ደቂ ስዉኣት ኩሉ እሱ እዩ ጀሚርዎ። ስርዓት ነዚኣቶም ስለ ግቡእ ክብሮም ግቡእ መሰላቶም ስለ ዘይሓለወሎም ኣባና ኣብቲ ዝሰዓበ ወለዶታት እንታይ ተፈጢሩ? ምቅላስ ወይ ከምዚ ምግባር ሞሳ የብሉን። ሶ ሪስቶር ክንገብሮ ክንክእል ኣለና። ስታት ሰባት ምእታን ክብሪ ከም ዘለዎ ክፈልጡ፣ ንዕኡ ዘመራስሕ ይኹን ንዕኡ ዘናእስ ንዕኡ ዘቆናጽብ ብሕጊ ዝቕጽዓሉ ኩነታት ኣብ ሕግና ንፈጥረሉ ኩነታት ንፈጥር ማለት ኣብ ትራንዚሽን። ኣብዚ እዋን እዚ ብናይ ቃልሲ እዋን ግን ላይክ እንታይ ክብል ይደሊ፣ ኣብ ክንዲ ሪኣክት ከይንገብር ንጠንቀቕ፣ ግን ሪስፖንድ ግን ንግበር። እንታይ እዩ፣ ኣብ ክንዲ ብስምዒት ገንፊልና ግብረ መልሲ፣ ኣብ ግብረ መልሲ ንኣቱ ወይ ከዓ ኣብ ቁርቁስ ንኣቱ፣ ስምዒትና ተቆጻጺርና ካልኦት ኦዲየንስ ስለ ዘለዉ ማለት እዩ፣ ናይቭ ዝኾኑ ወይ ከዓ ብግርህነቶም ክግረዙ ዝኽእሉ ማለት በቲ ሓሳባት እዩ። ንዕኦም ከመይ ጌርና ናብቲ ግቡእ ሓሳባት ነምፅኦም ስራሕ ንገብር፣ ግቡእ መልሲ ንህብ። ኣብ ከምዚ ትብሎ ዘለኻ ንሕና ኣብ ሚድያ ሃሊኻ ድማ ከምዚ ኤልሳ ዝበለቶ you can drop them ከማን ማለት እዩ፣ ብሎክ ትገብሮም ትኽእል። ንኣብነት ኣነ ስቕ ኢለ ከምዚ ኣብ ሶሻል ሚድያ ፌስቡክ ግሩፕ ክሬት ትገብር እሞ ሰባት ፖስት ንክገብሩ ዕድል ትህብ። ሕጂ ፖስት ዝኸውን ክመፅእ ከሎ ኣዛ ንኣድሚን ይሪኦ ምሽ፣ ትሕቲ ሃገራዊ ዝኾነ ገለ ነገራት ተዳ ኮይኑ ኣፕሩቭ ኣይገብሮን እየ ማለት እዩ። I just decline it። ነቲ ሃገራዊ ክሳብ ክፈጥር ዝኽእል ነገራት ከኣ you just ኣፕሩቭ ትገብሮ፣ ፊልተር ትገብሮ ማለት እዩ። ሕጂ ስቕ ኢልካ ከምዚ ዲሞክራሲ እሞ ንኩሉ ክተሳትፍ ኣለካ ብዝብል ፋሕ ዘብለካ ከም ሃገርን ህዝብን ደው ዘየብለካ ነገራት ወይ have to take measures ማለት እዩ። ኣብ ቁርቁስ ግን ዘይምእታው ማለት እዩ። ኣብ ምፅራፍን ኣብ ገለን ኣብ ቆይቁ ዘይምእታው፣ ኩሉ ግዜ ኣብ ኣጀንዳ ክስታይ ምባል፣ ካብ ኣጀንዳ ዘይምውፃእ። ብዙሕ ግዜ ኣኼባታትና ከምኡ እዩ ዝረአ ማለት እዩ። ሓደ ኣርእስቲ ትጅምር እሞ ጀመርካዮ ኣርእስቲ ገዲፍካ ናብ ካሊእ ትኸይድ ማለት እዩ። ኣብታ ናይ ሰልሓዲን ክሳብ ክብል ሓንቲ ብዛዕባ ቋንቋ እንታይ ኢለ ነይረ መስለካ ሰልሓዲን? Thank you ነቲ ክስታይ። ኣብቲ ቋንቋ ወይ ከዓ እቲ ዝዝረብ ነገራት ኣይኮኑን ዘሎ። እቲ ዝዛረቦ ኮኒ እንታይ ዝበሃል፣ ኣፍሲ ምልኣት ልቢ ትዛረብ ድዩ ዝበሃል? ንዛረቦ እስቲ ሓሳባትና እዩ። እንታይ ክብል ደሊ ኣነ፣ ቋንቋ እንድሕር ደኣ ዘይማዕቢሉ ኣተሓሳስባ ኣይምዕብልን እዩ። ሕጂ ነቲ ኣተሓሳስባ ንምምዕባል ነቲ ዝበልካዮ ንምዕባል እዩ ነቲ ቋንቋ ከነህፍትሞ ኣለና ዝብል ዘለኹ ማለት እዩ። ሰብ እቲ ኣተሓሳስባ ግን ብዛዕባ እቲ ናይ ፖለቲካ ሰልፍታት ድዩ፣ ብዛዕባ ሲቪክ ኤዱኬሽን፣ ብዛዕባ ሚድያ ገለ ኢለ ኣቐዲመ ክሳይ ገይረ ነይረ። እሱ ነቲ ኣተሓሳስባ ምስታ ክፈጥሮ ማለት ናይ ትምህርቲ ፖሊሲታትና ንኣብነት ብግቡእ ክንሃንፆ ክንክእል ኣለና። ምክንያቱ ስርዓት እዚ ክንደይ ግዜ ካሪክለምና ክሳይ ገይርዎ ኣሎ። እቲ ህዝቢ ናይ ኣፍልጦ የብሉን ብዛዕባ ካሪክለም። ሓንሳብ ናይ ቴክሳስ ካሪክለም ይብል፣ ሓንሳብ ገለ እንዳበለ ሲ ነዚ ስርዓት ትምህርቲ ናይ ኤርትራ ትሕቲ ባይታ ኣስፊርዎ ኣሎ ማለት እዩ፣ ኣውዲቕዎ። ካሪክለም ልክዕ ከም ቆልዓ እዩ፣ እንዳኾስኮስካዮ እንዳዓበየ ኣብ መስርሕ እንዳተሃነፀ እዩ ዝኸይድ። ክትግምግሞ ከማን ኢፌክቲቭ ኣይኢፌክቲቭን needs like 10 years minimum ከማን ማለት እዩ። ስርዓት እዚ ግን ገና 10 ዓመት ከይመልኦ ከሎ ንዕኡ ኣብ ምቅያር ኣትዩ ማለት እዩ። ሕጂ ኣብ ስርዓተ ትምህርትና እንኮላይ ክንሰርሕ ክንክእል ኣለና፣ እቲ ኣተሓሳስባ ክንሃንፆ እንድሕር ኮይንና ማለት እዩ። ካልእ ኤርትራ ንእሽተይ ሃገር እያ። እሱ እውን ኣብ ካልእ ከይንኣቱ ኣብቲ ቪዥን 2030 ዝበሃል ኣብኡ ክሳብ ክንዛረበሉ ንኽእል ኢና ማለት እዩ። ንሱ እዩ ተመሊሱ ሓሳባት ክኸውን ማለት እዩ። ሶሪ። ሓደ ክንወስኸኩም፣ ምክንያቱ ቁሩብ ደንጒና ኣለና። 2 more minutes. Go ahead. 2 more minutes በጣም። ኣይትሓዙለይ፣ ቁርተይ ኢደይ ምልዓል ኣብዚሐ። ዳዊት ይበሃል፣ ልምዲ እየ መፂአ። ነዚ ዝወደቡን ዝመወሉን ኣካላት መጀመርያ ከመስግን እፈቱ ማለት እዩ። ቀፂለ ኣነ ኣብታ ናይ ገነት ዝበለታ እየ ክዛረብ። ምትእምማን ትብል ነገር ኣምፂኣ። ኣብ ፖለቲካ ሙሉእ ብሙሉእ ምትእምማን የለን። ንሕና ኣብዚ ስርዓት ክኸይድ ኣለዎ፣ ክቕየር ኣለዎ ንብል ኣለና። ሃገርና ንድሕን ንብል ኣለና። ሕጂ ንመን ኢኻ ትኣምን? ነቦኻን ነዴኻን ንሓውኻን ጥራይ ኢኻ ትኣምን። ንኻሊእ ሰብ ኣይትኣምንን። ኣብ ፖለቲካ 100 ካብ 100 ምትእምማን ዝበሃል የለን። እቲ ምትእምማን ዝፈጥረልካ እቲ ዕላማ እዩ። ነቲ ዕላማ እቲ እንድሕር ደኣ ክትረኽቦ ትኸይድ ኮይንካ፣ ምስ ኩሉ ሰብ ትሰርሕ። ሕጂ መን እዩ ደይእመን? ነታ ዕላማ ብግብሪ ዘይከዳ ሰብ እዩ ዘይእመን። ሕጂ ኣብ ዕላማ እንዳኸድካ ከለኻ ዘዕንቅፈካ ኣካል ንኽንኣሊ ብዘይ ንሕስያ ንሰርሕ ኣለና። ሕጂ ኣነ እታ ምትእምማን ትብል ገዲፈ ምንሕሓፍ ክተርፍ ኣለዎ። ምንሕሓፍ ኣሎ። ኣብ ደንበ ተቃውሞ ኣነ ክሪኦ ከለኹ ብጣዕሚ ምንሕሓፍ ኣሎ። ምኽንያቱ ኩሉ ዓይነት ሕቶታት ኣብ ቃልሲ ይምለስ ማለት ኣይኮነን። ሕብረተሰባዊ ሕቶታት ኣሎ፣ ፖለቲካዊ ሕቶታት ኣሎ፣ ማሕበራዊ ሕቶታት ኣሎ፣ ቁጠባዊ ሕቶታት ኣሎ። ኩሉ ንሕና ከም ተቓለስቲ ክንምልሶ ንኽእል ኢና? ኣይንኽእል ኢና። ዋላ ኣብ ዓዲ ምስ ኣተና እውን እቲ ሕብረተሰብ ባዕሉ ክምልሶ ዘይክእል ሕቶታት ይለዓል እዩ ብዛዕባ ኣብ ደገ። ሕጂ ኣነ ኣብ ምንታይ እየ ክኸይድ? መእሰሪ ክገብረላ ነታ ዘረባ፣ ብዙሓት ፖለቲካውያን ውድባት ኣለዋ። ኩለን ሓድነት ዝዝምራ። ንዕና በል ሓድነት ግበራ ክፈላ እንትብልካየን ግን ቅድመ ኩነት የቐምጡ። እታ ኮይኑ ቅድመ ኩነት የቐምጥ ኣሎ። ኣነ ክምልሳ ክእል እየ ነታ ቅድመ ኩነት። ኣነ እኮ ተቓላሳይ እየ። ተቓላሳይ ግዜኡ ይኸፍል፣ ገንዘቡ ይኸፍል፣ ህይወቱ ይኸፍል። ኣብ ዕረፍቲ ክንከይድ ስለ ዘለና፣ ገና ስሙ መዓት just 1 minute፣ ቀጸራ። ምሳይ ዳዊት ትኸይድ እያ። ንዓይ ቀንዲ ጸገም ኮይኑ ዝስምዓኒ እቲ ሓድነት ምግባር ገለገለ ኮይኑ ዝስምዓኒ እንታይ ደኣ ሓደ ፖለቲካል ኮሚኒቲ ስለ ዘይብልና ማለት እዩ። ንኣብነት ኣብ ኣሜሪካ ሲ ኣነ ሪፓብሊካን እየ ትብል። ሶ ናትካ ሪፓብሊካን ፖለቲካል ኮሚኒቲ ኣለካ ማለት እዩ። ኦ ኣነ ዲሞክራት እየ ትብል። ሶ ናትካ ዲሞክራት ፖለቲካል ኮሚኒቲ ኣለካ ማለት እዩ። እቲ ዲፈረንስ ኣብ መንጎ ኣፍሪቃን ዌስተርን ካንትሪስ ዘሎ ሲ ናቱ ዲፈረንስ ኮይኑ ይስምዓና። ኣብ ዌስተርን ካንትሪስ ኤሮጳ ኸይድ ሶሻል ዲሞክራትስ ኣለዉ፣ ሊበራል ዲሞክራትስ ኣለዉ፣ ፕሮግረሲቭ ኣለዉ፣ ኮንዘርቫቲቭ ኣለዉ። እሱታት ኣሎ እቲ ኮሚኒቲ። ሕጂ ክትደራደር ንዕኦም ኮይንካ ኮፍ ኢልካ ክትሰማማዕ እንድሕር ደሊኻ ናብ ሓላፍነት እንተኾይንካ ሲ based on what? ኣበየናይ ኮሚኒቲ ስለ ዘለኻ እያ? እሱ ኣነ ጽልዋ ዘለዎ ኮይኑ ዝስምዓኒ ኮይኑ ቁሩብ ኣብኣ እቲ sense of urgency የለን ማለት እዩ። ሕጂ ዳዊት ሓቀይ፣ can I trust you to do the right thing? ኣብ ፖለቲካ ይኹን ኣብ ኣካዳሚ ይኹን ኣብ ናይ ሲቪክ ኦርጋናይዜሽን ይኹን ኣነ ከም ሓንቲ ኤርትራዊት መፂአ can I trust you, you will do the right thing? ከመይ ጌርካ ትመልሰለይ? Because this sense of urgency ስለ ዘሎ ሕጂ I think we have to differentiate a normalization ዝኾነ society ዲና ዘለና or in crisis ኢና ዘለና። So can I trust you that you will do the right thing on behalf of the whole Eritrea, on behalf of me? እሱ ክንምልሶ ከዓ ክንክእል ኣለና። ድሓን ክልቲኹም እኮ ኣብ ሓደ ኢኹም። እቲ ምትእምማን ዝበሃል 1% ክኸውን ኣይክእል እዩ ዝብል ዘሎ ሲ፣ ግን ክዓርቀና ዝኽእል ሲ ኣብ ዕላማ እንድሕር ኣለና ስኒ ክንተኣማመን ኣለና ኢኻ ኢልካ ምስ ዓጀባ ባሆነ ፋንዎ ወደና ባዕልኻ የልሳ። መጀመርያ ጽኒዕኩም ዝሰማዕኩምና የቐንየልና። ነዞም ፓነሊስት ድማ ናይ ብሓቂ ሰሪሖምሉ እዮም ነዚ ሓሳባት እዚ ኣብ ሓደ ኣምፂኦም ንዓና ከቕርቡልና ክኽእሉ ዝገበሩ። ብፍላይ ከዓኒ ኤፍሬም ካብ ኦስትሬልያ ሲ ናይ ብሓቂ ሳክሪፋይስ እያ እዚኣ፣ ካብኡ ወሪድካስ ናብዚኣ ኣኼባ እዚኣ ኣብዚኣ ክትሕወሰና ኢልካ ምምፃእካ ብጣዕሚ የቐንየልና፣ የቐንየልና። ስራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ስራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ርእሲ ዓዲ።